ሓደ ሰብ ኣሎ ሰባት ኣብ ገዛ ኩናት ብጥይት እንትዋግኡ ንሱ ግን ኣብ ማእኸል ኩናት ኣትዩ ብኢዱ ዝዋጋእ ሰብ ካሊእ ድማ ሃገረይ ዓደይ ኣሕሊፋ ይህብን ብምባል ክሳዱ ንዓዱ ዝህብ ጀግና ሰብ እዞም ክልተ ብናይ ባዕሎም መንገዲ ሓደገኛታት ዝኾኑ ሰባት ዝነብሩ ኣብ ሓንቲ ከተማ እዮም። እዞም ክልተ ሰባት ዘራኽብ መንገዲ ዝጅምር በዛ ሰበይቲ እዚኣ ምኽንያት እዩ። እዛ ሰበይቲ ኣብ ገጠር እትነብር ዓሳ ተጽምድ ሰበይቲ እንትኸውን ሽማ ድማ ሂንዲ ትበሃል። ሂንዲ ድማ ዓሳ መጽመዲ መረባ እንዳስተኻኸለት ኣብ ዝነበረትሉ ሰዓት ጨርቃ ናብ ባይታ ይወድቃ። ነቲ ንፋስ ዘውደቓላ ጨርቂ ንምልዓል ወሪዳ ኣብ ዝደነነትሉ ሰዓት ቁመናኣ ናይ ብሪቲሽ ወታደራት ይስሕቦም። እዞም ወታደራት ድማ ነዛ ቆልዓ ብሓይሊ ምስቃይ ኣብ ዝጀመረሉ ሰዓት ብሰላም ቁርኣኑ እንዳገበረ ዝነበረ ዓሊ ከምኡ ድማ ክልተ ኣዕርኽቱ ሰዓትን ኢብራሂምን ድምፃ ሰሚዖም ይመፁ። ነንዓሊ ኣብቲ ቦታ ኣብ ዝበፅሑሉ ሰዓት ድማ እዞም ወታደራት ጉድኣት ኣብፂሖሙላ እዮም። ግብፃዊ ዝኾነ ዓሊ ድማ የሕርቆሞ በዚ ዝሓረቐ ዓሊ ምዞም ወታደራት ምብኣስ ኣብ ዝጀመረሉ ሰዓት ናይ ዓሊ ህይወት ቀልጢፉ ዝሓለፈ እንትኸውን ከምኡ ድማ ናይ ካልእ ወታደራት እውን ህይወቱ ሓሊፉ እዩ። ሰዓትን ኢብራሂምን ከም ዓሊ ብኻሊእ ገጽ ብሙሉእ ሓይሎም እንዳተባእሱ እዮም ነይሮም። ኣብ መጨረሻ ግን ማርክ ዝተባህለ ናይ ወታደራት ኣዛዚ ኣብዚ ውሽጢ ከም ዝርከብ ኣብ ዝፈለጡሉ ሰዓት ኣብ ዝባእሲ ምእታዎም ይጠዓሱ። ብኻሊእ ገጽ ዮሲፍ ኣልማስሪ ዝተባህለ ሓደ ሰብ ንላለዮ። እዚ ጀነራል ኣብ ግብፂ ካብ ዝርከቡ ዓበይቲ ፖሊስ ጣብያ ንሓደ እዩ ዝመርሕ። ዮሲፍ ዝነብር ምስ ክልተ ደቂ ኣንስትዮ ኣሕዋቱ እዩ። ፋተንን ኣሚናን ዝበሃላ ክልተ ኣሕዋቱ ኣዝዩ ስለ ዝፈትወን ቅድሚ ናብ ስራሕ ምኻዱ ንዓትን ምክብኻብን እንታይ ከም ዘድልየን ምሕታት ኣቋሪፆ ኣይፈልጥን። ካብኡ ድማ ዮሲፍ ናብ እንዳ ፖሊስ ኣብ ዝበፅሐሉ ሰዓት እታ ምሽኪነቲ ሂንዲ ኣብ ፖሊስ ጣብያ ይሪኣ። ኣብዚ ሰዓት ነዛ ምሽኪነቲ ቆልዓ ናቱ ሰባት ናብዚ ፖሊስ ጣብያ ኣምፂኦማ እዮም። ማርክ ሓዊሱ ሰዓትን ኢብራሂምን ድማ ብሓደ ይኣስርዎም። መሬትና እንትቐየር ዮሲፍ ናብዞም ንማርክ ዝተኣስርሉ ቦታ ይመጽእ እሞ ኣብዚ ቦታ ድማ ዛውባ ዝተባህለት ኣመንዝራ ዝረኸባ እንትኸውን እዛ ሰበይቲ ድማ ተጠቒሞም ገንዘብ ኣይከፍልን ንዝበለዋ ሰባት ክሲ ከፊታትሎም እያ። ብኻሊእ ገጽ ድማ ማርክን ክልቲኦም ኣዕርኽትን ኣብ ሓደ ቦታ ተኣሲሮም እዮም። ማርክ ድማ ንባዕሉ ከም ላዕለዋይ ኢድ ዘለዎ ስለ ዝቖፅር ተትሰዱን ይሓይሽ ብሪታንያውያን ኣይፍንውኹምን እዮም ይብሎም። እንተኾነ ግን ኣብ ቅድሚ ዮሲፍ ኩሉ ሰብ ማዓረ እዩ። ስለዚ እዚ ጉዳይ እስካብ ዝዛረ ኢብራሂምን ማርክን ካብኡ ከም ዘይወፁ ይነግሮም። መሬትና እንትቕየር ሪያድ ዝተባህለ ሓደ ንብሪቲሻውያን እሙን ዝኾነ ግብፃዊ ንሪኦ። እዚ ሰብኣይ ዋላ እኳ ግብፃዊ እንተኾነ ግን ንብሪቲሻውያን ብምጥቃዕ እዩ ዝፍለጥ። ሕጂ ድማ ልክዕ ከም ሓደ ብሪቲሻዊ ተሰሚዕዎ ንማርክ ምፍታሕ እዩ መፅዩ። እዞም ሰባት ኣዝዮም ንቑሓት እዮም። ናይ ባዕሎም ሰብ ድማ ንምፍታሕ መፂኦም ንከይበሃሉ እዞም ክልተ ግብፃውያን እውን ብሓባር ይፈትሑ ዝብል ሕቶ እዮም ኣቕሪቦም። እንተኾነ ግን ዮሲፍ በዚ ኣይተሰማምዐን። ብሕጊ መሰረት ዝኾነ መርመራ ከይተገበረ ዝኾነ ሰብ ከም ዘይወፅእ ይዛረብ። ናይ ዮሲፍ እምቢታ ድማ ነቲ ናይ ብሪቲሽ ዋና ጀነራል ኣደም ኣዝዩ የሕርቆሞ። ዝኾነ ግዜ ከይባኸነ ድማ ናይ ብሪቲሽ ወታደራት ልኢኹ ነዚ ቤት ማእሰርቲ ንክኽበብ ይገብር። እንተኾነ ግን ዮሲፍ ብወገኑ ናቶም ወታደራት ብምሓዝ ናይ ብሪቲሽ ወታደራት ካብዚ ቤት ማእሰርቲ ንክወፁ ይገብር። እንተኾነ ግን ኣብ ደገ ሙሉእ ናይ ብሪቲሽ ሰራዊት ደው ንምባል ቀሊል ኣይኮነን። ሓደ ናይ ዮሲፍ ሰብ ድማ ነዚ ነገር ደው ምባል ከም ዘይከኣል ስለ ዘጠንቅቆ ዮሲፍ ናቶ ሰባት መሳርሒ ብምዕጣቕ ኣብ ተጠንቀቕ ንክኾኑ ይነግሮም። ካብ ፖሊሳት ብተወሳኺ ድማ ቀሊል ገበን ሰሪሖም ዝተኣስሩ ሰባት ምስኦም ይሕወሱ። እቶም ከቢድ ገበን ዝሰርሑን ሰባት ዝቐተሉን ግን ብሳርጀንት ዓዚዝ ተመሪሖም ብሕቡእ ካብዚ ቦታ እንዳወፁ እዮም። እዚ ማለት ሓያል ገበን ስለ ዝሰርሑ ነዚ ኣጋጣሚ ተጠቂሞም ንከይወፁ እዩ። ንእሽተይ ገበን ዝሰርሑ ምስኦም እንትዕጠቑ፣ ከቢድ ገበን ዝሰርሑ ድማ ናብ ካሊእ ቦታ እንትወሰዱ ኢዜል ዝተባህለ ሓደ ሰብ ኣብዚ ንብሕቱ ይቐሪ። እዚ ሰብ ዓብዪ ማዕረግ ዝነበሮ ከም ዮሱፍ ዝበለ ኣዛዚ ፖሊስ እዩ ነይሩ። እንተኾነ ግን ኣብ ስራሕ ኣብ ዝነበረሉ እዋን ብዙሕ ነገር ኣታሊሉ እዩ ተባሂሉ ስለ ዝተኣመነሉ ኣብዚ ሕጂ ሰዓት ኣብ ቤት ማእሰርቲ እዩ ዝርከብ። ሱራን ዝተባህለት ሓንቲ ፈጣን ሌባ እውን ኣብ ማእኸሎም ትርከብ። ካብ ኩሎም ተፈልዮም ሱራን ኢዜልን ምስ ንማርክ ኣሲሮም ኣለው። ኣብ ደገ ድማ ጀነራል ኣደም ብሰራዊት ሙሉእ እዚ ቤት ማእሰርቲ ከቢብዎ እዩ። ንዮሲፍ ድማ መጨረሻኦም ስለ ዘይፅብቕ
بحجي إيدهم كوبي حتوم انتخونا جن يوسف بزاي آمنن ندحرت ممراس زبل نجر عمنا يوسف رأس يلن بتوسخ دما زفرح انتهاليو عبزكوناتنا مسطاف دليت يبلون اتكونات قدم مجمارو نكوزو ينغروم اتم بوليسات دما ግብፃውነቶምን ጀግንነቶምን አብዶሞም ስለዘለው እዚ ገዲፍና ይንወፅን በመባል አቡን መጽናሕ ይውስኑ በኻሊ ገጽ ጀነራል አዳም ኮነይሉ ናዝ ቤት ማሰት ይዛቱ ናይ ማይ መስመራት የቋርጾም በተወሳኸ ድማ በግብፃውያን ጋዜጠኛታት ታቢሉ ዮሱፍ ገብረ ራዕዲ ከም ዝኾነን ንግብፅ ድማ ከም ዘይጠቅምን በሚንያታት ዜና ይሰርሕ በኻሊ ገጽ አዳም በዚ መንገዲ ንዮሲፍ ክስዕሮ ከም ዘይክእል ተረድኡ ዘለው መማረጽ ድማ ድሆም ጎኑም ምጥቃም ስለዝኾነ ቤተሰቡ ንምጥቃም ይውስን በኻሊ ገጽ ፈጣን ዝኾነ ሌባ ሱራ ድማ ነዚ ዜና ሰሚዓ እያ ሱራ ሕጂ ድማ ናብ ዮሲፍ በመኻድ ጀነራል አደም ከም ዘፈራርሐካ ሰሚዐ እየ ስለዚ በዚ ናይ ምስራቅ ክእለት ተጠቂመ ቤተሰብካ ንክሕልወልካ ዕድል ሃበኒ ትብሎ ዮሲፍ ድማ ኣሕዋቱ ስለዝፈትወን ዋላ እኳ ናይ ሱራ ህይወት ከስእኖ ከም ዝኽእል ተፈለጠ ግን ድማ ንኣሕዋቱ ንምድሓን ንክሕጉዞ ይውስን ንብሪቲሻውያን ንምትላል ክብል ድማ ነታ ኣመንዝራ ዛውባ ንክስዕስዕ ዝገበራ እንትኸውን ንሳ ድማ ነዘም ወታደራት ኣሲሩ ዝሕዳንሲ ክስዕስዕ ትጅምር እዛ ፈጣን ዝኾነት ሌባ ድማ ነዛ ኣጋጣሚ ተጠቂማ ካብ ቤት ማእሰርቲ ንክተምልጥ ትኽእል ካብኡ ድማ ቅድሚ ናይ ጀነራል አዳም ከይዱ ኣሕዋት ናይ ዮሲፍ ምድሓን ዝኸኣለ እንትኸውን ናብ ካሊእ ቤተሰቡ ዘለውሉ ውሕዝ ዝኾነ ቦታ ድማ የብፅሐን በኻሊእ ገጽ ጀነራል አዳም ክንደዚ ዝኣክል ስዕረት ተቐቢሉ ኣይፈልጥን በዚ ድማ ኣዝዩ ስለዝሓረቐ ንወታደራቱ መጥቃዕቲ ንክኸፍቱ ትእዛዝ ይህቦም በኻሊእ ገጽ ዮሲፍ ከይሓሰቦ መጥቃዕቲ ስለዝተፈጸሞ ንማርክ በመሓዝ ናብ ቅድሚት ይወፅእ እሞ ንጀነራል አዳምን ሰባቱን በዚ ኩነታት ዝቕፅሉ ተኾይኖም ንማርክ ከም ዝቐትሉ የፈራርሖም በዚ መንገዲ ክስዕሩ ከም ዘይኽእሉ ዝፈለጡ ንኣደም ካሊእ ሓድሽ መንገዲ እንዳፈተኑ እዮም ቅድሚ ሕጂ ንዮሲፍ ከቢድ ገበን ዝፈጸሙ ሰባት ብዘውፅዎም ዋሻ ተጠቂሞም ናብ ውሽጢ ንምእታው ይሓስቡ ንዮሲፍ ድማ እዚ ኣይዘንግዕዎን እዚ መንገዲ ሓደ ግዜ ምፍታኖም ስለዘይቐሪ ቀዲሞም ኣብቲ ቦታ ፈንጂ ኣፃዊዶም ዝነበሩ እንትኾኑ ዝበዝሑ ናይ ጀነራል አዳም ሰራዊት ድማ ይጉድኡ ብዘሕዝን መንገዲ ግን ዓዚዝ ተታሒዙ በብሪቲሻውያን ብከቢድን እንዳተቐፅዐ እዩ ዓዚዝ ከቢድ ገበን ዝሰርሑ ሰባት በመዘውዋር ኣብ ጎኒ ዮሲፍ እዩ ነይሩ ነኒ ሱራ ድማ ነዚ ነገር ምስ ረኣዩ ንዮሲፍ ሓደ ነገር ንክገብር ይሓትዎ እንተኾነ ግን ዮሲፍ ኣብ ልዕሊ ዓዚዝ ዝተገብረ ነገር ዋላ እኳ ተሕዘኑ ግን ድማ ናይ ሓደ ሰብ ህይወት ንምድሓን ክብል ካሊእ ህይወት ከጥፍእ ከም ዘይደሊ ይዛረቦም ጋይስ ነዚ ክሰርሕ ዝኸፍሎ መስዋዕቲ ይርዳእኩም ይኸውን እዩ ናትኩም ላይክ ነዚ ቪድዮ ቫይራል ንክወፅእ ስለዝሕግዘኒ ላይክ እንዳገበርኩም ኣበረታትዑኒ በኻሊእ ገጽ ኢዜኤል እውን ካብ ዝተኣሰረሉ ወፂኡ እዩ ኢዜኤል እውን ከም ዮሲፍ ጎበዝ ፖሊስ እዩ ነይሩ ሕጂ ድማ ኣብ ቤት ማእሰርቲ ዘሎ ንብሪቲሻውያን ብምቃዋምን ግብፂ ትቐድም ቅድሚት ንህዝቢ ብምባሉ ምኽንያት እዩ ዮሲፍ ድማ ምስ ኢዜኤል ዝነበሮ ንእሽተይ ፃኒሒት ዝተረድኦ እንትኸውን ምናልባሽ ድማ ኣብዚ ማእኸል ሓደ ነገር ተኾይኑ ዮሲፍ ንኢዜኤል ናቲ ቦታ ንክሕሶ ቃል የእትዎ በኻሊእ ገጽ ጀነራል አዳም ሕጂ እውን ናይ ዮሲፍ ሽም ምጥፋእ ቀፂሉ እዩ ኣብ መላእ እዚ ሃገር ከም ኣሕማፂ ዝኣወጀ እንትኸውን ናይ ግብፂ መንግስቲ እውን ምስ ብሪቲሽ ዝነበሮ ሓበራውነት ስምምዕ ኣብ ሓደጋ ብምእታው ምኽንያት ንዮሲፍ ናይ ማእሰርቲ ትእዛዝ ከም ዘውፅእ ኣውጅ እዩ መንግስቲ ሓላፍነት ካብ ዝሃቦም ማእኸል ጀነራል ሃምዛ ሓደ እዩ ዋላ እኳ ኩሎም ነናቶም ሓላፍነት ተተዋሃቦም ንዮሲፍ ኬድካ መሓዝ ግን ንጀነራል ሃምዛ እዩ ተባሂብዎ በኻሊእ ገጽ ንዮሲፍ ድማ ኣብዚ ኮይኖም ዝኾነ ከም ዘይሰርሑ ተረዲኦም እዮም ካብኡ ድማ ንሃምዛ ጎፍ ንጎፍ ንምርኻብ ዝወሰነ እንትኸውን ምስ ፈጣን ሌባ ዝኾነ ሱራ ኮይኖም ናይ ሱራ ሜላ እንዳተጠቀሙ ካብኡ የምልጡ መሬትና እንትቕየር ንሃምዛ ይረኽብዎ ሃምዛ ድማ ዮሲፍ ዓመፀኛ እዩ ዝብል እምነት የብሉን ብሪቲሻውያን ነዚ ዝገብሩ ዘለው ኮነ ኢሎም ከም ዝኾነ ስለዝኣምን እስካብ ሕጂ ዝኾነ ዓይነት ጉልበት ኣይተጠቀመን ካብኡ ድማ ዝኾነ ነገር ከም ዝገብረሎም ዝነገሮም እንትኸውን እስካብ ሽዑ ግን ንሳቶም ብፅንዓት ንክፅበይዎ ይነግሮም መሬትና እንትቕየር ካብ ናይ ሃምዛ ገዛ ዝወፅሉ ሰዓት ይበፅዕ ፈጣን ዝኾነ ሱራ ቀልጢፋ ዘሊላ ዝወፀት እንትኸውን ዮሲፍ ግን ንምውፃእ ኣብ ዘፈተነሉ ሰዓት ወዲቑ ብናይ ብሪቲሽ ወታደራት ይርአ
ሱራ ድማ ነቲ ሓደ ቀልጢፉ ዝቐተሎ እንትኸውን ንፈለማ ግዜ ድማ ሰብ ብኢዱ ብምቕታሉ ኣዝዩ ይጠዓስ። ሱራ ሰራቂ ደኣ እምበር ቀታሊ ኣይኮነን። በዚ ድማ እቲ ጣዕሳ ኣዝዩ ዝሓየሉ። ኣብዚ ፈዚዙ ኣብ ዝነበረሉ ሰዓት ድማ ብሪቲሻውያን ንዕኡ ብቐሊሉ ንምሓዝ ይምችዖም። ዮሴፍ ድማ ነዚ ኩሉ ወታደር ንብሕቱ ዝኾነ ክገብር ስለ ዘይኽእል ንሱራ እንዳወሰድዎ እንዳረኣየ ተሓቢኡ ስቕ ይብል። ንጽቢሒቱ ሱራ ኣብ ጎደና ንክስቀል ይመጽእ። እዚ ምሽክን ሃገረይ ከድሕና እዩ ምስ ዝበለ ሰብ ብምስርሑ ምኽንያት ካብ ካሊእ ሃገር ብዝመጹ ወረርትን ባንዳታትን ምኽንያት ግን ክስቀል እዩ። ኣብዚ ሰዓት ዮሴፍ ክሓስብ ኣለዎ። ዋላ እኳ ሱራ ሌባ ተኾነ ንዑ ክብል ግን ንኣሕዋቱ ካብ ብሪቲሻውያን ኣድሒኑሉ እዩ። ካብኡ ድማ እዚ ኩሉ ምስ ተደራረቡ ንባዕሉ ኣብ ክንዲ ሱራ ንምስቃል ዝወሰነ እንትኸውን ናብቲ መስቀሊ ብምምጻእ ድማ ንሱራ ቦታ ይቕይሮ። ሓንቲ ሰበይቲ ካብ ካሊእ ሃገር ዝመጽእ ወታደር ክደፍራ የብሉን። ምናልባሽ ተተደፊራን ካልኦት ሰባት ድማ ንዓዓ ተሓጊዞማን ግን እዞም ክልተ ሰባት ብመዓር ኣብ ሕጊ ክቐርቡ ኣለዎም። ተዘኾይኑ ግን ንዝመጸ ኩሉ እንዳተቓዕና ንሕና ታሕታውያንን ተበደልትን ኮይንና ክንቀሪ ኢና ዝበለ ሓደ ንጹህ መርማሪ ክስቀል እዩ። ብኻሊእ ገጽ ጀነራል ኣዳም ብሰባቱን በዚ ህዝብን እንተተለመነ እኳ ግን ፈቓደኛ ክኾን ኣይከኣለን። በዚ መሰረት ንዮሴፍ ሓኒቖም እንዳቐተልዎ ዝነበሩ እንትኾኑ ካብቲ ፖሊስ ጣብያ ዝተተኮሰት ሓንቲ ጥይት ግን ናቲ ህይወት ከተድሕኖ ትኽእል። ሓምዛ እውን ብዙሕ ምስ ሓሰብ ንሃገርን ወዲ ሃገሩን ንምድሓን ክብል ዘለዎ ሰባቱ ኣኪቡ ይመጽእ እሞ መጥቃዕቲ ይኸፍት። እዞም ኣሕዛብ ድማ ዝቕትኦም ዝኾነ ለውጢ ከምጽእ ከምዘይኽእል ስለ ዝፈልጡ ካብ ዝተዓጠቑ ናይ ብሪቲሽ ወታደራት መሳርሒ ብምምንጣል ነዚ ኩናት ይሕወስዎ። ብኻሊእ ገጽ ክስቀለሉ ዝተባሃለ ናይ ዮሴፍ ህይወት ገመድ በጢሱ ዘድሓኑ ኢዜል እዩ። እንታይ ክንበል ግብፃውያን ስቒሎም ደኣ ይፈርሕዎም ነይሮም እምበር ብቑፅሪ ካብ ብሪቲሻውያን ኣዝዮም እዮም ዝበዝሑ። እዚ ድማ ንጀነራል ኣዳም ኣዝዩ ስለ ዘፍርሑ እስካብ ሕጂ ኣሲርዎ ንዝጸንሐ ናይ መጨረሻ መሳርሒ ዝበለ ሰብ ይፈትሑ። እዚ ሰብ ክሬዚ ጋይ ተባሂሉ ይፍለጥ። ኣብ ዝኾነ ይኹን ቦታ ዝኾነ ከይፈርሐ ዝኾነ መሳርሒ ከይተጠቀመ ሰባት ክቐትል ይኽእል እዩ። ምስኡ ዝበኣስ ሰብ ዋላ እኳ መሳርሒ ይሓዝ ጉዳዩ ኣይኮነን። ጎበዝ ሰባሲ ስለ ዝኾነ ኢዱን እግሩን ተጠቂሙ ክስዕር ይኽእል እዩ። ካብኡ ድማ ክሬዚ ጋይን ዮሴፍን ዝተራኸቡ እንትኾኑ ዮሴፍ እዚ ክሬዚ ጋይ ዝተባሃለ ሰብ ከቢድ ወዲ ከም ዝኾነ ይርዳእ። ምሳኻ መን ብኢድ ክበኣስ ብምባል ዝረኸቦ ዕንፀይቲ ይኹን ሓፂን ኣብ ዝባኑ ይዕልበሉ። ኣብ መጨረሻ ድማ ኣብቲ ከባቢ ዝረኸቦ ፈንጂ ናብ ክሳዱ ብምእታው እዚ ፈንጂ ንክሬዚ ጋይ ሒዝዎ ንክኸይድ ይገብር። ቀፂሉ ድማ ጀነራል ኣዳም ናብ ሰባቱ ደው ኢሉ ናብዚ መጺኦም ንክወስድዎ እኳ ተሓተተ። እዞም ኣሕዛብ ግን ስለ ዝነቐሕሉ ህይወቱ ከድሕን ኣይከኣለን። ብኻሊእ ገጽ ናይዚ ነገር መልዕሊ ዝኾነ ማርክ ነዚ ዕግርግር ተጠቂሙ ንምምላጥ እንዳፈተነ እዩ። እንተኾነ ግን ዮሴፍ ናቲ ዋጋ ስለ ዝፈልጥ ንከምልጥ ኣይፈቕደሉን። እዞም ዝተረፉ ብሪቲሻውያን ድማ ንዮሴፍ እንዳተኸተልዎም እዮም። ኢዜል ድማ ንዮሴፍ ምስ ኣሕለፈ ምስ ብሪቲሻውያን ብምግጫው ንዮሴፍ ንከምልጡ ይገብሮም። እንተኾነ ግን ህይወቱ ከድሕን ኣይከኣለን። ድሕሪ ዝኹሉ ኩናት ድማ ዮሴፍ ናብ ቤት ፍርዲ ይቐርብ። እዚ ቤት ፍርዲ ድማ ኣብ ልዕሊ ዮሴፍ ዝረኸቦ ምስክራት ብምእካብ ዮሴፍ ገብረ ራዕዲ ከም ዘይኮነ ይውስነሉ። ንህዝቡ ነፃነት ክብል እዩ እንዳተቃለሰ ነይሩ። ነዚ ዝተረድአ ናይዚ ሃገር መንግስቲ ድማ ኣብ ልዕሊ ዝነበሩ ክብሪ ይውስኸሉ። ካብኡ ድማ ህይወቱ ብሰላም እንዳቐፀለት እያ። እዛ ኣብ መንዝራ ዛውባ ድማ ስርሓ ገዲፋ እያ። ናይ ዮሴፍ ኣሕዋቱ ናብ ቤተሰብን ኣብፂሕዎን ዝነበረ ሱራ ድማ ኣብዚ ስራሕ ዓብዪ ሓገዝ ይገብር ስለ ዝነበረ ምስ ዮሴፍ ካብ ሕጂ ሓቢርዎ ክሰርሕ እዩ። ዮሴፍ ድማ በዝሓሸ ዕብየት ናብ ዝሓሸ ከተማ ዝተዘዋወረ እንትኸውን ኩሉ ነገር ድማ ሰላም ከም ዝኾነ እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩም እንዳመስገንኹ ኣነ ዝክፍለየኩም። ሰብስክራይብ ምግባር ኣይትረስዑ ኢኹም።